ሕጊ ንስኒትን ዕብየትን። ብምትሕብባር ሚኒስትሪ ዜናን ሚኒስትሪ ፍትሕን ዝዳሎ ሕጊ ንስኒትን ዕብየትን ዘርእስቱ ሓድሽ ክልተ ሰሙናዊ መደብ ኣብ ኤሪ ቲቪ። ኣብዚ መደብ እዚ ንሕብረተሰብ መንነቱ እናቐጸለ ክኸይድ፣ ሕብረተሰብ እውን ቀጻልነት ክህልዎ ውሑስ እትገብር ኣገዳሲት ማሕበራዊት ኣሃዱ እያ ስድራ ቤት። ጥዑይ ስድራ ቤት መሰረት ጥዑይ ሕብረተሰብ እዩ ዝበሃል። ስድራ ቤት ጥዑይ እንተ ደኣ ኮይኑ፣ እቲ ሕብረተሰብ ከኣ ብኡ መንጽር ጥዑይ ይኸውን። ትመስዎ ቃል ኪዳን ማለት እዩ። ቃል ኪዳን ከኣ ማሕላ ማለት እዩ። ስለዚ ድማ ማሕበራዊ ክብሪ ኣለዎ፣ ዝተመርዓወን ዘይተመርዓወን። ኣብ ሕግና ዝኾነ መርዓ ክምዝገብ ከም ዘለዎ እውን ኣገዳዲ እዩ። መብዛሕትኦም እዞም ገበን ዝገብሩ፣ ስርቂ ዝዋፈሩ፣ ዓመፅ ዝገብሩ ሲንግል፣ ንፁላት ኣዴታት ወይ ምስ ኣቦታቶም ዝዓበዩ። እዚኦምን ካልኦት ኣፍልጦ ሕብረተሰብ ኣብ ሕጊ ዘዕብዩ ሕጊ ጠቀስ ጉዳያትን እናተላዕሉ በብእዋኑ ክቐርቡ እዮም። ሕጊ ንስኒትን ዕብየትን ካብ 12 ግንቦት ጀሚሩ ቀዳም ሰዓት 12:50 ቀትሪ፣ ከምኡ እውን ረቡዕ 9:25 ምሸት ኣብ ኤሪ ቲቪ። ሕጊ ንስኒትን ዕብየትን።